ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ብቕዓትን ዝርግሐን ናይቲ ኣብ ንኡሳን ዞባታት ኣስማጥ፣ ከርከበት፣ ሰልዓን ዘሎ ትካላት ማሕበራዊ ኣገልግሎት ንምዕዛብን ጠለባት ህዝቢ ንምፍላጥን ዑደት ኣካይዱ። ኣቶ ዓሊ ኣብ ንኡስ ዞባ ኣስማጥ ንዝርከባ ትካላት ማሕበራዊ ኣገልግሎት፣ ትምህርቲ፣ ጥዕናን ድሕሪ ምብጻሕ ዘሎ ሕጽረታት ንምምላእ ዞባ ዝከኣሎ ጻዕሪ ክገብር ምዃኑ ብምሕባር፣ ኣብ ኣሕዳሪት ቤት ትምህርቲ ኣስማጥ ከይተዛዘመ ዝጸንሐ መምሃሪ ክፍልታትን ላቦራቶሪን ዝዛዘመሉ መገዲ ክፍጠር ምዃኑ ምስ ዓበይቲ ዓዲ ኣብ ዝገበሮ ርክብ ኣነጺሩ። ጎኒ ጎኒ እቲ መነባብሮ ህዝቢ ብእወታ ንምቕያርን ውሕስነት ንምርግጋጽን ዝካየድ ዘሎ ጻዕሪ፣ ኣብ ንኡስ ዞባ ኣስማጥ ተጀሚሩ ዘሎ ልምዓት ጀራዲን ንኽሰፍሕን ንኽድንፍዕን፣ ኣብ ገማግም ሩባታት ዘሎ ስቡሕ መሬት ንህዝቢ ክዕደል ብምዝኽኻር፣ ንኣልማዕቲ ንምትብባዕ ምምሕዳር ዞባ ናይ ጸባ ከብቲ ክዕድል ምዃኑ ገሊጹ። ኣብ ንኡስ ዞባ ሰልዓ ኣብ ዘካየዶ ዑደት ድማ ኣቶ ዓሊ ማሕሙድ፣ ማእከል ምምሕዳር ናይቲ ንኡስ ዞባ ኣብ ዝኾነት ሓውሲ ከተማ ርከብ ንዝካየድ ዘሎ ልምዓታዊ ንጥፈታት ድሕሪ ምዕዛብ፣ ትካላት ትምህርትን ጥዕናን ከምኡውን ኣብ ቀረባ እዋን ዝተጠርነፈ ህዝቢ በጺሑ። ኣብቲ ዑደት ትካላት ጥዕናን ብቕዓተንን ምስ ራሕቂ ቦታን ብዝሒ ህዝብን ዝኸይድ ስለ ዘይኮነ፣ ግብራዊ ስጉምቲ ክውሰድ መሰረታዊ ስለ ዝኾነ፣ ኣብ ሰልዓ ክስራሕ ተወጢኑ ዘሎ ሆስፒታል ከም ዝቀላጠፍ ክግበር፣ ኣብ ህንጸት ኣባይቲ ዝውዕል ልዕሊ 5,000 ኩንታል ቸሜንቶ ብዞባ ከም ዝዕደል፣ ፕሮጀክታት ማይ ብዘመናዊ ኣገባብን ብብዝሕን ክስራሕ፣ ከምኡውን ምስራሕ መዋእለ ህጻናት ብዝቐልጠፈ ንኽጅምር ምስ ዝምልከቶም ኣካላት ኣብ ምርድዳእ ተበጺሑ። ብተመሳሳሊ ኣብ ንኡስ ዞባ ከርከበት ድሕሪ ዘካየዶ ዑደት፣ ንገስጋስ ሓውሲ ከተማ ኣማላይት ዓጊቱ ዘሎ ውጥን ኣብ ዝሓጸረ እዋን ክዳሎን ምስ ምምጻእ ክራማት ትራክተራት ክቕረባን ኣዘኻኺሩ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ መወዳእታ፣ ህዝቢ ውሕስነት መግቢ ንምርግጋጽ ብዝለዓለ ተወዲቡ ክሰርሕን ንዝተዋደደ ዕድላት ትምህርቲ፣ ጥዕናን ሕርሻን ብግቡእ ክጥቀመሉን ተላብዩ። ዓበይቲ ዓዲ ናይተን ንኡሳን ዞባታት ብወገኖም፣ ኣብ ከባቢኦም ብልዑል ወጻኢታት ዝስራሕ ዘሎ ኣብያተ ትምህርቲ ብቕልጡፍ ዝዛዘመሉ ኩነታት ክፍጠር፣ ምዕዳል መሬት ክጅመር፣ ውጥን ከተማታት ክዳሎ፣ ከምኡውን ኣብ ዞባ ዓንሰባ ዘለዋ ትራክተራት ብኣግኡ ክመቓርሓ ኣዘኻኺሮም።